Cairo's water security concerns as Egypt highlights escalating regional pressures. The government regional development and water security, underscoring Addis Abeba's long-standing position on the equitable use of the Nile and its commitment to dialogue grounded in international law. The comments, released by Ethiopia's Ministry of Foreign Affairs on the 3rd of December, came one day after Egypt's Foreign Minister Bad Abdelati expressed renewed concern over Ethiopia's operation of the Grand Ethiopian Renaissance Dam. بالتالي اثيوبيا البيان اللي صدر عنها لابد ان يصدر عن مصر. ኢትዮጵያ ዛሬ ያወጣችው የሆነው መግለጫ ከውጭ ጉዳይ ሚኒስትሯ በኩል የመጣው መግለጫ ከግብጽ ግዴታ ምላሽ ያስፈልገዋል። ግዴታ ምላሽ ልታወጡ ይገባል። بيان شديد كم نريد زلنا أمم وزين حجرات زلوا باسي أرز درجة نادي بيخيت كم زلوا ينادر زلنا زخان تايزريكا أبي أحمد نهر تراخ ورري زبل زلوا he's actually in a very very difficult fight against Egypt. مس Egypt مس قبتي أبكبيت زخانة وتري مغنياتو مسير تراز قبر زلوا رسني إيرترا تملو سوليا لان مسير ترا دما direct escalation يبلون إيرترا شلال هي بعطو سلزلا مزجبس جن نايب حق نايك على ورور ترادي كونه كلت يوم وجنا دما نزي حجز له مدرخ ملو بملو كتك ملو 5 فتن زلوا بفلاي هذا مستيرا وركب ناي أمريكا ناي أفريقيا حلافز الجنرال ديفجين ديفينديو أندرسونز بعد جنرال أندرسونز بلوه أب إثيوبيا جيشو لابز نبره مستيرا وركب أكايدو 5 نبرن أبت مستيرا وركب دما أجد داس أناليسيس ويون صعب جيرهم كم زنبرون نجبت دما قدامي تافتو قدايتي العلم سزرار بولا مخانم يزنقر زلو هجين تايم زبل زلو ازي قداي ناي كلت يوم حقرات قبتي إثيوبيا تخدو زلا أبي أحمد دوسو زلو سقمتي أزي كبيدن نحجز تحس مخانون يوم زنقر زلو بقمت قالو أتوم كالو دبلو زلو دما ازي نريو زلنا كونتات إثيوبيا أبزي حدا أقداسي صحف أوتي أنيرا نتي ناي قبتي فريم مينستر دكتور بادر عبدالله نزبلو بترير مغلتي تي فريم مينستر ناي إثيوبيا ملسي يبللو قبت أوي عندما آخر تقطع مالو مالتي يجي تقطع نابي قصو كوزو ميزو قطع زي بخلط يوم وقنات كبيد زخونة نتفناني فتيرو لهم زلو كم نريو زلنا انتايو تمجمريا قبتي نعطاتهم زيادة زي قطعتهم نقبتي انتايوم زبلوا زلو إسرائيل كابز قدايزي انتاي اللوا نا أمريكا تليفون كي مزي انتاي زتاعز نيرو مجمريا أبزي كل التنقرات كسمعكم زي ما سمعوا ردا جنرال صادقاننا يا أمريكاو يا أفريقيا أزاش جنرال مالنو ጋር የተደረገው ምክክር ወደ 7 መሰረታዊ ጉዳዮች ላይ ያተኮረ ነው። 7 ዋና ዋና ነጥቦችን ነው ያነሱት። ቦታው አሜሪካ ኤምባሲ ላይ ነበረው። እነዚህ 7 ነጥቦች አነሰላቸዋል። ይሄ ጀነራል ከነጻድቃን ጋር ከነጌታቸው ረዳ ጋር ከመገናኘቱ የተገናኘው ኢትዮጵያ በገባ በንጋታው በኖቬምበር 23 2023 የአሜሪካ የአፍሪካ እዝ የኤስ አፍሪካን ኮማንደር ዋና አዛዥ የሆኑት ጀነራል አንደርሰን የተመራ ልዑክ በኢትዮጵያ ተገኝቶ ነበር። እኛ ባለ ሕጂ ከም ትሪእዎ ዘለኹም እዚ ሓደ ምስጢራዊ ርክብ ተኻይዱ ከም ዝነበረ እዮም ዝነግሩ ዘለዉ እቲ ምስጢራዊ ርክብ ድማ ጌታቸው ረዳን ጻድቃንን ተራኺቦም ከም ዝነበሩን እቲ ናይ ኣሜሪካ ፍሉይ ልኡኽ ቅድሚ ምስ ኢትዮጵያ ፕራይም ሚኒስተርን ጀነራላት በዓል ብርሃን ጁላን ገለን ምርኻቡ ኣብ ኤምባሲ ናይ ኢትዮጵያ ናይ ሴኪሪቲ ኣኼባ ገይሩ ከም ዝነበረን ኣገደስቲ ነጥብታት ኣብኡ ከም ተዘራረበን እዮም ዝነግሩ ዘለዉ ስለዚ ኣብቲ ጉዳያት እቲ ገለ ካብ ተዘራረበሎም ዝብሎ ዘሎ ንእሽተይ መንስማዓዮ ኮለል ስለ ዝፈቱ ግዜ ገቡ በዛው አመሻሽ ላይ ነው ውይይት ያካሄዱት። ዶክመንቱ እንደሚያሳየው መድረኩን ያመቻቸው የአሜሪካን ኤምባሲ ጠቅላይ ትብብር ለማድረግ በምንችልባቸውና በቀጠና የጸጥታ ጉዳዮች ላይ ውይይት አድርገናል የሚል አጭር ኖት ከጠቅላይ ሚኒስትሩ ወጣለች። እንደምታስታውሱ ለኛ ግን ለዛሬው ትልቁ ኤምባሲው ወይ ስለተነሱ እነሱን አነሳላቸዋል። ይሄ 13 ገጽ አንደኛው የምስራቅ አፍሪካ የአፍሪካ ቀንድና የቀጠናው ዋነኛ ስጋት ምንድነው? ስጋቱ የስጋቱ ምንጭስ ምንድነው? ይሄን ጥያቄ የጠየቀው ጀነራሉ ነው። ሲሪየስሊ ነው የተነጋገሩት። ታስታውሱ ከሆነ የኤርትራው ውጭ ጉዳይ መስሪያ ቤት ሁሌ ትዊት የሚያደርገው ያው የኤርትራ መንግስት አንድ ጀነራል በመጣ ቁጥር ምንም ባልተነጋገሩት እየተወያዩ ምናምን ሲሉ አይታችኋል። እንደዛ አይደል?
And why do you have to say about Eritrea? تزب سبات ذاته هذا دراما كويم تايز بنزلو بزوح نتبتات زلو ودقرات نيوم تزراري بوم تقدام يتحطوتي مالتي جيت دراماتات ناتقرفو قربت اللي أقد اسمو خانو كزاربي زلو እቲ ጀነራል ሲ ሓንቲ ሕቶ ኣልዒሉ ዝብል ዘለብቲ ቀርና ኣፍሪካ እንታይ ፀገሙ ካበይ ዝብገሰሉ ትፀገም ኢሉ ሓቲቱ ሕጂ ነዚ ሕቶ ዝምሕታቱ ኣብ ኢትዮጵያ መፅኡ ሲ እታ ርእሱ ሲ ካብኡ ንላዕሊ ክትከይድ ኣይትኽእል እንድያ ቀርና ኣፍሪካ ይቃፀል ኣሎ ሱዳን ትቃፀል ኣላ ሶማልያ ብሕንፍሽሽ ወዲቓ ኣላ ኢትዮጵያ ትቃፀል ኣላ ኣብቲ ፀብፃብ ናቶም እንከመ ይብሉ ናይ ኢትዮጵያ ፀገም ሸለል ኢልካ ዝሕለፍ ዘይኮነ ሲሪየስ ፀገም ከም ዝኾነ ዝነግር በቀይሕ ባሕሪ ኣብ ሓደጋ ኣሎ የመን ዝኸውን ዘሎ ይርአ ኣሎ ስለዚ ደቡብ ሱዳን ድማ ክትወድቕ ቀሪባ ኣላ ኬንያ ድማ ብፕሮቴስት ትብላዕ ነይራ ስለዚ what is going on what is the issue እንታይ ዓይነት ናይ ፀጥታ ኩነታት ኣሎ ትብሉ ይብሎም ነዚ ድማ እንታይ ክብል ይንበር ኣይግድን ካልታ እንታይ ክብለኩም ዘሊኹም ሕጂ ጥሪ ኢሉ እንታይ ይብላ ኣሎ ጀነራላት ተኣኪቦም ናይ ኤርትራ ከምዚ ኢላ ኤርትራ ጀነራላት ተኣኪቦም ኢሎም ቆጭቆጭ ኢሎም my friend ኤርትራ እቲ ድራማ ትገብርዎ ዘለኹም ተገሪምና ዘለና እምበር ጀነራል ምሳኹም መፅኡ እንታይ ተዘራሪቡኑ ባዕሉ ኮነ ጌርና እንታይ ከም ተዘራረበ እዚ ሕጂ ትምስጢራዊ ትብልዎ ዘለዎም ኢልዎ ዳ ይብሎን ካልኣርሲ ብዛዕባ ኤርትራ ዝበለካ ክትግረሙ ኢኹም ዘገርሙን ኣይኮነ ግን እዚኣቶም ኣመና መጋበርያታት ስለ ዝኾኑ መጋበርያነት ድማ ከም ዓብይ ሽመት ገይሮም ዝወሰድዎ እዮም 130 ሚልዮን ኣለኒ ኢልካ እናተጃሃርካ ናይ ኣሜሪካ ጀነራል መፅኡ ኣንፃር ኤርትራ ክሕግዘካ ትፅበሲ በትኪ ስለ ዝኾንካ ጥራይ በትኪ what a loser ሓይሊ ኣለኒ ኢልካ ትፍክር ነይርካ ሓይሊ ኣየር ኣለኒ ድሮናት ቀጢቕ ብላ ብላ ውግ ክገብር ሓሰብ ክወስድ ትብል ነይርካ ሕጂ ግን እስራኤል ትሕግዘኒ ኣነ እስራኤል ፎሬን ሚኒስተር ደው ኢልና ናይ ኣሜሪካ ናይ ኣፍሪኮም ሓላፍ መፂና ናይ ፈረንሳ ናይ ምድሪ ጀነራል መፂኡ ረኺብና ቁርብ ምኽሪ ሂብና ናይ ኣፍጋኒስታን ሓላፍ መፂና ፓኪስታን ሞራል ትበና ኣላ ህንዲ ድማ ፀሎት ትገብረልና ኣላ ፑቲን ድማ ከማልደልኩም የልና what the hell what is wrong with these people ኤርትራ ታትንዕቆ ሃገር ዘይኮነትን now we know ንፈልጥ እኔ ናብ ቀደም ኤርትራ ብርስኹም ኣንበሳ ምዃና ኣንበሳ ኻ ስለ ዝኾነት እጅ ድማ መሊሱ እቲ ኣንበሳነት ናይ ኤርትራ እዩ ዘጉልሕ ዘሎ ንቐፅል ንእሽተ ክትሰቆ ስለ ዘለኹ እየ እንደዛ ነው በጣም ዲፕ ውይይት ነው ያደረጉት ሰውየው ደግሞ የአፍሪካ ተወካይ ጀነራል ኤንድ ይሄ ደግሞ እንዳልኩት ላይን ባይ ላይን ነው የ13 ገጽ ላይን ባይ ላይን ኖት ናይ ሰዓታት ዝዛረብዎ ንሕና ብደቃይቕ ሳማራይዝ ንገብረልኩም because these people are just trying to make a drama ቁፅሪ ሓደ እንታይ ተባሂሎም regional threats east africa horn of africa እንታይ እዩ ትፀገምናቱ ቁፅሪ ክልተ ናይ ኤርትራ መንግስቲ ሓይሊ ኤርትራ ትወድቕ ኣላ ኣይኮነን number 1 number 2 Eritrean government strengths ሓይሊ ናይ ኤርትራ ከመይ ትመዝንዎ እዩ ብርግፅ ንዓና ኣብዚ ክዛረብ ከሎ ተኣፉ እንታይ ክብል ኤርትራ ትወድቕ ኣላ ገለ ይኽብል እቲ ሓይሊ ግን ኤርትራ ኣብ ውሽጢ ኤርትራ ዘይኮነስ ንኢትዮጵያ ተንቀጥቅጣ ዘላ ንሳያ ኢሎም እዮም ዝጥርጥሩ ዘለው ዋላ እኳ ኢትዮጵያ ባዕላ ትብላዕ እንተላ ኤርትራ ተንቀጥቅጣ ዘላ ሳያ ይብልሎ ሳልሳይ ናይ ሶማልያ ክራይሲስ ብሰፊሑ ተዘሪብሉ ይብል እቲ ሓሰን ሼክ ነታ ሶማልያ ይብትና ከም ዘሎ ራብዓይ ተራ ናይ ግብፂ ኣብ ቀርኒ ኣፍሪካ ሓምሻይ ሱዳን መፃዊት ሱዳንን ናይ ኣሜሪካ ተራ እንታይ ክኸውን ይኽእል ከምኡ ድማ ሻድሻይ ኢትዮጵያስ ኢንተርናል ሴኩሪቲ እዛ ኢትዮጵያስ ኢንተርናል ሴኩሪቲ ቁፅሪ ሓደ ቁፅሪ ክልተ እያ ነይራ ቁፅሪ ክልተ we know the game you know እቲ game ሲ ቁፅሪ 6 ኢሎማ ዘለው ኣብ ኢትዮጵያ ጌሹ ብዛዕባ ኤርትራ ተዛረበሉ ምክንያት ይብሉ መጀመርያ ትቃፀል ዘላ ሃገር ክትፈርስ ትኽእል ሃገር ዩጎስላቪያ ክትከውን ትኽእል ሃገር ትበሃል ዘላ ኤርትራ ኣይኮነት ኢትዮጵያ ስለዚ ቁፅሪ ክልተ ወይ ቁፅሪ ሓደ ኩነታት ናይ ኢትዮጵያ ኣብ ትግራይ ኣምሓራ ኦሮሚያ ስፔሲፊክሊ ተቂሱ እንታይ ይካየድ ኣሎ ኢሉ ኣብ መወዳእታ ድማ ናይ ዩኤስ government strategy ኢሉ ይዝበሃል ዘሎ now let's go back to ናይ ኣሜሪካ ጀነራል ኣንደርሰን መፅኡ ምኽሪ ሂብዎም ነይሩ ግብፂ ብዛዕባ ግብፂ ትገብሮ ዘላ ዝበሎ ጥራይ ንስማዕ እቲ ካልእ ኩሉ ጀው ስለ ዝኾነ ግዜ ክንበይ ንኽእል ኢና let's go ኢጅፕት እንታይ ትገብር ኣላ ይብለው ክንሰሜና ቅድሚኡ ግን ባዕላቶም ዝብልዎ ዘለው መስምዕዎ ኣብዚ ግብፅና ሱዳን ተስማሙ 85% ለግብፅ 15% ለሱዳን ተፈራረሙ አይደለ አፄ ኃይለ ሥላሴ በወቅቱ አሜሪካኖችን ጠይቆ ወንዙ ላይ ግድብ መስራት ፈልጋለሁ አጥኑልኝ አለ አስጠና አራት ቦታ ተለየ አንዱ አሁን ህዳሴ ግድብ የተሰራበት ቦታ ነው ከዛ በዛው አመት ነው የኤሪትሪያ እንቅስቃሴ ተጀመረው
የነጻ አውጪ ትግል ነው። ነዚ ሕጂ ርእሲ ድንሽ ተበልኮስ ሓጢያት ዝኾነና ኣነ ርእሲ ድንሽ ተበልካዮ ነው እዚ ወይ ካልእ ክፀርፍ ኣይትደልን ዲኻ ግን ንኽትፀርፍ ዝግድዱኻ እዮም እንታይ ዝብል ዘሎ ሃይለ ስላሴ መጀመርያ መጋበርያ ስለ ዝኾነ ንብዛዕባ እቲ ዲጋይ ንኣሜሪካ ሓቲቱ ንዑ መፅናዕ ትግበሩለይ ዲጋ ክገብር ደልየ ምክንያቱ ግብፅን ሱዳንን ስምምዕ ገይረን ነቲ ኒል ክማቐልኦ ይብላ ኣለዋ ኣነ ግን ወላ ሓንቲ ክገብር ኣይክእልኒ ስለዚ ዲጋ ክገብር ስለ ዝኾንኩ መፅናዕ ትግበሩለይ ኢሉ መፅናዕቲ ምስ ገበረ ሓደ ካብቲ መፅናዕቲ ድማ እዚ ሕጂ ኣባይ ኮይንዎ ዘሎ ቦታ ከም ዝኸውን ተነጊሩ ልክ ኣብዚ ግዜ እዚ ነዚ ምስ ረኣዩ ግብፂ ቃልሲ ናይ ህዝቢ ኤርትራ ከም ዝጅምር ገይሮሞ ይብለና ኣሎ ንባዕሉ ኣም ሪሊ ሶሪ ክብለ ኦሮሜይ እዚ ሰብ እዚ ባርያይ ነይሩ ክሳብ ዝቐረበ ዓመታት ማለት ታሪክ እዩ ስኢልና ክንሓልፎ ይንኽእል ኢና ባርያይ ነይሩ ከም ኣቅሓይ ዝቁፀር ነይሩ እቲ ንጉስ ሃይለ ስላሴ ኢሉ ዝዛረበሉ ዘሎ ንሰብ ኣይትቕተሉ እንኳላይ ኦሮሞ እንተኮይኖም እዩ ዝብል ነይሩ ምክንያቱ ባርያዩ ስለ ዝነበሩ ንስኻ ባርነት ከለኻ ህዝቢ ኤርትራ ካልእ ደረጃ ኮይኑ ብዛዕባ ሃገር ይሓስብ ነይሩ ልኡላውነቱ ድማ ኣንፃር ሓያላት ይቃለስ ነይሩ ተርዲኹንሎም ሕማቅ ከዛረቡና ስለ ዝደልዮም ንስኻ ገና ከም ሰብ ክብሪ ናይ ሰብ ከይረኸብካ ኣለኻ ህዝቢ ኤርትራ ብዛዕባ ሃገሩ ምስ ዓበይቲ ሃገራት ኣብ 1950 ሼክ ኢብራሂም ሱልጣን ኤርትራ ናፅነታ ተዘይረኺባ ቀርና ኣፍሪቃ ሓዉ ከኣትወዩ ተሓተቲ ድማ ንስኹም ኢኹም ይብሎም ነይሩ they were intelligent my friend ንስኻ ኣብ 2025 ኬትካ ንቃልሲ ህዝቢ ኤርትራ ተቋሸሉ ምክንያት የብልካ ንሃይለ ስላሴ በንቁሩ ዘውፅኦ ህዝቢ ኤርትራ እዩ ተዲኻኒ ንደርጊ በንቁሩ ዝኣለዮ ህዝቢ ኤርትራ እዩ ኤኒ ረጂም ኣብ ኢትዮጵያ ዘሎ ምስ ኤርትራ ምስ ገጠመ ይወድቕ ኣብይ ኣሕመድ ድማ ክወድቕ ስለ ዝደለየ እታ ስልጣን ፀላዕላ ስለ ዝበለቶ ንክወድቕ ምስ ኤርትራ ዝገብር ዘሎ ድሮ ፈሊጡ ድማ ዕረቑ ንክብል ጀሚሩ ኣሎ ኤርትራውያን ግን ኣይ ቲንክ ወይ ቢዮንድ ዕርቂ ከይዶም ኣለዉ ተመራሕቲ ናይ ኤርትራ ምዚ ሰብ እዚ ክዘራረቡ ይክእሉን እዮም ወላ እውን ተተዘራሪቦም ካልእ ባክ ቻነል ካልእ ፕላን ክህልዎም ከም ዝኽእል ስለዚ እዚ ቃልሲ ህዝቢ ኤርትራ መጀመርያ ንመሰሉ ዝቃለስ ዝነበረ ኢዱ ዓፂፎም ፌደሬሽን ገይሮምሉ ነቲ ኢዱ ዓፂፎም ዝገበሮ ፌደሬሽን ድማ ኣብ 62 እቲ ንጉስ እዩ ዝብሎ ዘሎ በዓሉ ፍሪስዎ ኤርትራውያን ቀደም ምክንያት ነይሮም ንክቃለሱ ኣብ 62 ግን ድርብ ምክንያት ኮይንዎም ብረት ኣልዒሎም ክቃለሱ ምክንያቱ ኢቨን ነቲ ሓንቲ ኢዶም ጓዕፂፆም ዝሃብዎም ፌደሬሽን ንዑ እውን ስለ ዝሰበሮ ኤቭሪ ሪዝን ነይሮም እዚ እንታይ ብለና ኣሎ ዝርእሲ ድንሽ ዲጋ ክንሰርሕ ስለ ዝበልና ያ ቃልሲ ናይ ህዝቢ ኤርትራ ተጀሚሩ ካብዚ ንላዕሊ ንዕቃት ኣብ ልዕሊ ህዝቢ ኤርትራ ክህልኽእል ኣብ ልዕሊ ታሪክ ኤርትራ ክህልኽእል ንሱ ሕጂ ከመይ ገይሩ ምስጢር ከም ረበ ምስጢር ናይ ስላሴ ከም ዘርዘረ ገይሩ እዩ ዝዛረብ ዘሎ ላይክ ሲክሬት ዝኾነ ነገራት ይደውፁ ዘለኹ ይድብል ዘሎ but this guy doesn't even understand its magnitude ወይ ዕቤት ናይቲ ኣብ ልዕሊ ህዝቢ ኤርትራ ዝገብርዎ ዘሎ ድፍረት again ታሪክ ህዝቢ ኤርትራ ቃልሲ ህዝቢ ኤርትራ ቃንዛ ህዝቢ ኤርትራ ብፍላይ ነዛ ክዛረብ ከለኹ ዛዕባ ሃይለ ስላሴ ክዛረብ ከሎ ሰብዓታት እዩ ዝዛረብ ዘሎ መበል 55 ዓመት ንዓይ ከም ጆርጆ ብግሊ ማለት እዩ ኣብ ኣቦታተይን ዝተቐትልሉ ቦታ እዩ በስግዲራን ዑናን ትማሊ በዓል ነይራ ኤርትራ ወላ ሓንቲ ዘይገበረ ህዝቢ ተጋደልቲ ነቲ ጀነራላቶምን ነቶም መራሕቶም ስለ ዝደከርዎም ነቶም ተጋደልቲ ስለ ዘይከኣልዎም ዓዲ ከይዶም ንዑ በስማም በጃኹም ንዑ ምስ ህዝቢ ኣይትበኣሱ ዝብሉ ዝነበሩ ዓድታት ኣኪቦም ብረት ዘይብሎም ወላ ሓንቲ ዘይብሎም ንዓታቶም ቀጥቂጦም ንዖም ቀቲሎም ክሳብ ሎሚ ካሕሳ እውን ኣይሃቡን ንከምዚ ዓይነት ህዝቢ ኣብ መስጊድን ኣብ ቤተክርስትያንን ብብረት ተቕጥቅጦ ዝነበርካስ ምክንያት የብሉን ከይዲ ክቃለሰካ ከይዱ ንዓኻ ድከትካ ከፅግበካ ክፍትን ምክንያት ኣይነበሮን ማይ ጉድነስ ግን anyway ህዝቢ ኣነ ንዓኻ ዛረብ ዘለዎት መንእሰይ እዚኦም ሰባት እዚኣቶም ክፀግቡ ከለዉ እንታይ ዓይነት ፅጋብ ከም ዘለዎም ክትፈልጡ ኣለኩም ማለት ድማ ኦሮሜም ናፅነት ኤርትራ መዓልቲ ናፅነትኩም ጥራይ ዘይኮነስ ንዓና ከም ሰብ እቶም ናይ ሽዋ ነጋውስ ከም ዝሰዓሩ ዘፍለጥኩምናን ክብሪ ናይ ደቂ ሰባት ዝመለስኩምልናን እዮም ዝብሉ ዝነበሩ እዮም እዚ ክሕደት ኣብ ዲኤንኤ ናቶም ዘሎ ምዃኑ ክትፈልጡ ክትክእሉ ኣለኩም ናው let's go back to እቲ ኣቆጢዕዎም ዘሎ Ethiopia have said, come, let's talk. We have excess energy that we can now share with you. You're building a new nuclear power plant. We talked, my friend, for 13 years. ንዓስር ሰለስተ ዓመታት ተዘራሪብና ኣብ ዝኾነ ምርድዳእ ኣይበፅሐናን ባዶ ወላ ሓደ ተሰማማዕናን ስለዚ በዚ መወዳእታ ዘይብሉ ኣካይዳ ብምቕፃል ኣብ ባይታ እቲ ካልእ ወገን ዘለው ነገራት ክቕየሩ ዕድል ኣይንህብን More facts on the ground. Is this something the world should be concerned about at a time when we have conflicts in Sudan and elsewhere? بتخكل. What should they do? What should the international community do if the two parties are unable to resolve? We went to the Security Council because the Security Council ባይቱ ጸጥታ ሕቡራት ሃገራት በደረጃ ዓለም ሰላምን ድሕነትን ዝከታተል ቀንዲ መድረኽ ብምዃኑን እዚ ጉዳይ ግልጽ ስጋት ዓለማዊ ድሕነትን ሰላምን ብምዃኑን ናብቲ ባይቶ ክንወስዶ ኢና
ብዝሕዝን ኩነታት ዋላ ሓደ ንዘተ ልዝብን ናብ ማሕበረሰብ ዓለምን ዝቐረበ የለን for the negotiations and for the international community. And for your own information, in February 2020, we reached an agreement. ንሓበሬታኻ ኣብ ለካቲት 2020 ኣብ ስምምዕ በፂሕና ነርና ፕረዚደንት ትራምፕ ኣብ ቀዳማይ እብረ ስልጣኑ ብዝሃቦ ደገፍ ብሽምግልና ባንኪ ዓለምን ትሬጀሪ ኣሜሪካን ኣብ ስምምዕ በፂሕና ነርና ብርግጽ ንዓና ዝሰማማዕ ኣይነበረን ግን ድማ ንግብፂ ሱዳንን ኢትዮጵያን ዝሓሸ መራፂ ነይሩ ኣብቲ ዋን ሚኒስተር ጉዳያት ወፃኢ ሃገርና ንፊርማ ናብ ዋሽንግተን እምርሑ ብዝሕዝን ኩነታት ግን ብወገን ኢትዮጵያ እቲ ሚኒስትሪ ተረኸበን And unfortunately, the Ethiopian minister did not show up. So is that linked in any way to why you're deploying troops to Somalia? Because there's some who feel that you're shoring up your presence in the region. Mix apple with orange. There's no. ዘይመሳሰሉ ነገራት ኣይተሓዋውስ ሓቂ ኣይኮነን ሶማልያ ኣብ ልዕሊ ሸበርትን ክትዕወት ክንሕግዝ ኣብ ውሽጢ ከም ትሪእዎ ዘለኹም ኣብ መንጎ ግብፅን እዚኦም ዘሎ ብትፍናን ምስ ረኣኻ እቲ ኣንተቦ ንሪኦ ፀናሕና ኣብ መንጎ ኣሜሪካ ግድን ገለ ክትገብር ስለ ዘለዋ ሚኒስትሪ ጉዳያት ወፃኢ ናይ ኣሜሪካ ማርኮ ሩቢዮ ዕለት 3 ወርሒ 12 2025 ናብ ፕራይም ሚኒስተር ኣብይ ኣሕመድ ከም ዝደወለ ቴሌፎን ከም ዝደወለሉ ዝንገር ዘሎ እዚ ቴሌፎን እዚ መበል ካልኣይ ግዜ ድዩ መበል ሳልሳይ ግዜ እዩ መበል ካልኣይ ግዜ ኣብ ሓደ ዓመት እዩ ዝዝብለሉ ዘሎ ብሓንቲ ምክንያት ድማ እዩ ዝዝብለሉ ዘሎ ካልእ ምክንያት ኣይኮነን ቅድሚ ሕጂ ኣክቲ ክገብር ይፍትን ከም ዝነበረ እዩ ዝንገር ሕጂ ግን ምምስሳል ኣቋሪፆም እዮም ዘለው እንታይ እዩ ዝብሎ ዘሎ ሓፃር ዝኾነት መልእኽቲ እያ ብዛዕባ እቲ ዞባ ክንዘራረብ ከም ዘለና ዞባዊ ርግኣት ቀዳምነት ስለ ዝኾነ ናብኣ ተኪርካ ክሰርሕ ኣለካ ኢልዎ ሕፅር ብዝበለ ሓፃር ዘረባ ኣብይ ኣሕመድ ድማ ካብ ምሕር ምቕያም ዝተተንከፈ ይመስለኒ ወይ እውን ስለ ዘቆጥዖ ይመስለኒ ነታ ምስ ማርኮ ሩቢዮ ዝገበራ ናይ ቴሌፎን ርክብ ኣብ ሶሻል ሚድያ ፖስት ኣይገበራን ኣይኮነን ማርኮ ሩቢዮ ደውልሉሲ ማርኮ ሩቢዮ ኣብ ዘረባ ናቱ ከም ገለ ኢሉ ኢትዮጵያ እንተጠቂሱ ስእሊ ገይሩ ከውፅእ ዝደሊ እዩ ማራ ናይ ኣቴንሽን ፀገም ዘለዎ መራሒ ብፍላይ ኣሜሪካ ገፅ ክብዎ ማራ እዩ ዝደሊ ኩሉ ፈቲኑ ብፓስተራት ፈቲኑ ብመሻይኽ ፈቲኑ ብምሁራት ፈቲኑ ብሎቢ ፈቲኑ ብካልእ ፈቲኑ ገፅ መሃብ ኣብዮም እዮም እዚ ወላብቲ ኢናጉሬሽን ናይ ትራምፕ ዓድሙን ኢሉ ዘይገበረ ይነበረን መንፀፍ ክኾነልኩም ክእል ኢሉ ኣብዮም እዮም እጂ ድማ ደው ኢሉ ቢ ኬርፉል ተባሂሉ ከም ዘሎ ፍሉጥ እዩ ሲራክ ባህልቢ እንታይ ኢሉ ፅሒፉ ነይሩ ማርኮ ሩቢዮ ንኣብይ ኣሕመድ ከም ዝደውለሉን እንዳ በቲ ንሪኦ ዘለና ካልኣይ መጠንቀቕታ ከም ዝሃቦ ኢና ንርኢ ዘለና ኣብ ዝሓለፈ እውን ናይ ኣሜሪካ ፍሉይ ልኡኽ እውን ተመሳሳሊ እዩ ሂብዎ ነይሩ essentially telling him to calm down and stop beating the war drums ስለዚ ብርግፅ ኣብዚኣ ጥርጥር የብልናን እንታይ ከም ዝበለ ፍሉጥ እዩ እዚ ናይ ኩናትን ገለን ዕንዳራናትካ ስርዓት ግበረሉ ነቲ ዞባ ሃገር ትፈርሳላ እቲ ከባቢ ኣብ ሓደጋ ወዲቑ ኣሎ ኣሜሪካ ድማ ኣብ ዝኾነ ይኹን ውግእ ኢዳ ክትእቱ ሸውሃት የብላን ስለዚ እዚ ኩናት እዚ እንተመፅኡ ድማ ነቲ ዞባ ምሉእ ክርብሽ እዩ ንረብሓታት ኣሜሪካ ድማ ክትንክፍ እዩ ስለዚ ደጊምና ደጋጊምና ነግረካ ኣለና ስርዓት ግበር እዩ ክብሎ ዝኽእል ከማ ገይሩ ፖስት ገይርዋ ወርዚ ሞር ቴሊንግ ኢዝ ቢድን ፖስት ኮሎን እያ እቲ ቀንዲ ዘገርም ድማ ኣብይ ኣሕመድ ቆልዓ ስለ ዝኾነ ከምስል እውን ኣይፈተነን ነቲ ዘረባ ኣብ ሶሻል ሚድያ ፖስት ይገብሮን ማርኮ ሩቢዮ ግን ኣብቲ ናቶም ስቴት ዲፓርትመንት ዌብሳይት ወፂኡ ኣሎ ምስ ከም ዝተራኸበን ሓፂር ዘረባ ከም ተዘራረቡን እቲ ቀደም እንታይ እዮም ዝብሉ ዝያዳ እቶም ናይ ኢትዮጵያ ፖለቲከኛ እንታይ ይብሉ ኣለው ኣብዚ ኖርማሊ ከም ዝርክብሲ እዚ ኣዲ ስታንዳርድ እንታይ ኢሉ ገሊፅዎ ነይሩ ኣሜሪካ ክትድውል ካላ መብዛሕትኡ ግዜ ውሽጣዊ ኩነታት ናይ ኢትዮጵያ ናይ ክልቲኦም ሽርከት ኣሜሪካ ክትድውል ካላ ናብ ኢትዮጵያ ማለት እዩ ናይ ክልቲኦም ቢዝነስን ናይ ክልቲኦም ርክብን ናይ ሰብኣዊ መሰላትን ብዛዕባ ኩናት ናይ ኢትዮጵያን ተሓትት እያ ነይራ ኣብዚ እዋን እዚ ሸውሃት ከም ዘይብላን ስትሬት ቱ ፖይንት ኣትዩ ዞባ ትርብሽ ኣለካ ፕሊዝ ተጠንቀቕ እዚ ዓይነቱ ሓፃር ዘረባ እዩ ኣብ ገለ ከም ዝረኣኹ ኣብቲ ሪፖርት እዚ ርክብ ክካየድ ከሎስ ዶናልድ ትራምፕ እውን ብኣካል ነቲ ቴሌፎን ክድወል ከሎ ርእይዎ ነይሩ ዝብል ሓበሬታ ርየ ነይረ ግን ዳሕና ኣብ ካልእ ግዜ ምስ ተረጋገፀ ከምፃልኩም እየ እንታይ ዝበሃል ዘሎ ንመጀመርያ ግዜ ብዛዕባ ውሽጣዊ ኩነታት ናይ ኢትዮጵያ ከይሓተተ ስትሬት በታ ናይ ሪጂናል ሴኪሪቲ ጥራይ ከም ዝሓለፈን እዚ ድማ ንስቴት ዲፓርትመንት ናይ ኣሜሪካ ፍሉይ ነገር ከም ዝኾነ እዮም ዝብሉ ዘለው ኣብቲ ሪድ ኣውት ናቱ ሰክረታሪ ሩቢዮ and PMAB discussed only the United States and Ethiopia's shared commitment to regional stability and to building a foundation of peace in the Horn of Africa ስለዚ ዞባዊ ርግኣትን
ናይ ክልቲኦም ሃገራት ሓበራዊ ረብሓ ከምኡ ድማ ሰላም ኣብቲ ቦታ ንክነግስ the absence of any reference to internal governance ውሽጣዊ ኩነታት ጀነራል ናቱ ሰዲድሎም ነይሩ ስለዚ ውሽጣዊ ኩነታት ክምባልኩም ገለ ክትገብርዎ ፈትኑ ወይ እውን እቲ ናይ ሰብኣዊ መሰላ ዝትንከፍ ዘሎ ፖለቲካዊ ሰራት ገለ መላእቡታት ከማን ኢዶም ክእቱ ይደልዩ ኣለዉ ከምኡ ቀፂሉ the call comes on the heels of a significant visit by the newly confirmed commander ናይ ኣፍሪኮም ናብኡ መፅይዎ ዝነበረ ድሕሪ ንሱ ምርኻብ ካብኡ ዝተበገሰ ቴሌፎን ወይስ እንታዩ ንፁር ኣይኮነን ዘሎ ግብፃውያን ነዚ ኩነታት እዚ ብኸመይ የንብብዎ ኣለዎ ድማ ኣገዳሲ እዩ ሓደ ካብቶም prominent ናይ ግብፂ activists ድማ in a noteworthy move and contrary to customs US President Donald Trump overlooked ኣብዚ ያረኺዳ ነይረ ስለዚ ነዚ ርክብ ኣብ መንጎ ማርኮ ሩቢዮን ኣብይ ኣሕመድን ዝተገበረ ቴሌፎን ዶናልድ ትራምፕ ጠጠው ኢሉ ከም ዝሰምዖ ትርክብ እዩ ዝብል ዘላ according to brief official statement from the US Department of State Rubio spoke with Ahmed Ali Abiy Ahmed ማለት እዩ about what was described as a shared commitment between the United States and Ethiopia to regional stability and building the foundation of peace in the Horn. So the bottom line is that Trump has so far ignored personal contact with Abiy Ahmed, meaning Ethiopia is not atop of his personal priorities, unlike during the policy of the ኣብዚ እዋን እዚ ኢትዮጵያ ንዶናልድ ትራምፕ ኣገዳሲት ሃገር ኣይኮነትን ምስ ኢትዮጵያ ብቐጥታ ክራኸብ ድሌት የብሉን የግዳስ ኢትዮጵያ ኩሉ ግዜ ኣብ ናይ ኣጀንዳ ናይ ዶናልድ ትራምፕ ክትመፅእ ከላ ብሕማቕ ጥራይ ትመፅእ ዘላ ብፅቡቅ ነገር ኣይኮነን ስለዚ ከም ንሪኦ ዘለና ኩሉ እቲ ኩነታት ናይ ኣብይ ኣሕመድ ጠቕላላ ዶናልድ ትራምፕ ዲል ክገብር ኣብ ዝፈተነሉ እውን ስለ ዝዓንቀፎ ኣብይ ኣሕመድ ኣብ ዝሓለፈ ምምሕዳር ናቱ ዶናልድ ትራምፕ ድማ ዝኾነ ይኹን ምስኡ ሕራይ ተደልካ ፐርሰናሊ ዝወስዶ ስለዚ they still have the problem and ከምኡ ድማ ምስ ግብፂ ዘለዎ ቅርበትን ምስ ኣልሲሲ ብተደጋጋሚ ዝራኸቦ ዘሎን ክትሪኦ ከለካ ንኢትዮጵያ ኣርሒቑ ይርያ ከም ዘሎ ኢሎም እዮም ዝዛረቡ ዘለው and ኣብዚ ብዙሕ ምግናኑ ዘድልዮ ኣይኮነን እቲ ናይ ኢትዮጵያ ፕራይም ሚኒስተር ብወገን ኣሜሪካ ኣብ ከቢድ ዝኾነ ፀቕጢ ወይ እውን ፕሬሸር ከም ዘሎ ኢና ንርኢ ዘለና ካልእ ምስ ዝተሓሓዝ ንሳቶም ድማ ብብዝሒ ዝጥቀምሉ ዘለው ነገር እንተሪኢና ድማ እዚ ናይ እስራኤል ኩነታት እዩ ናይ እስራኤል ኩነታት ኣብዚ ከባቢ እስራኤል ደው ኢላ ረኺባቶ ከም ዝነበረት ዶናልድ ትራምፕ ክድውል ምዃኑ ወይ ማርኮ ሩቢዮ ክድውል ምዃኑ ፈሊጦም እዮም እስራኤል ደው ኢላ ረኺባቶም ከም ዝነበረት ምናልባት ድሕርቲ ናይ እስራኤል ቴሌፎንዮም ኢትዮጵያ ነዚ መግለፂ ንኣንጻር ግብፂ ወሲዶሞ ዘለዉ እውን ዝብል ቲዮር ኣሎ ስለዚ እስራኤል እያ ነዚ ስጉምቲ ንክወስዱ ትገብሮም ዘላ ዝብል ዘረባ ኣሎ እስራኤል ዘይነዓቕ ፖለቲካዊ ድጋፍ ትቦም እያ የግዳስ እስራኤል ዋላ እኳ ንመራሕቲ ናይ ኢትዮጵያ ኩሉ ግዜ እንተደገፈቶም ካብ ጥፍኣት ግን ኣጥሒናቶም ኣይትፈልጥን እያ ንሃይለ ስላሴ ትድግፎ ነይራ ንደርጊ ትድግፎ ነይራ ንመለስ ትድግፎ ነይራ ንሃይለ ማርያም ትድግፎ ነይራ ክወድቁ ከለዉ ግን ኣጥሒናቶም ኣይትፈልጥን እያ ስለዚ ምስታ ሃገር ዳ እምበር ምስቶም ፖለቲከኛታት ቃል ክዳን ይብላን እስራኤል እስራኤል ድማ ገጅፍ ዝኾነ ናይ ነፍሳ ናይ ሰኪሪቲ ፀገም ስለ ዘለዋ ኣብዚ ጉዳይ እዚ ምናልባት ንግብፂ ክትቅርቅር ስለትደልዮም ኣብኡ ክሳተፉ ዝኽእሉ እምበር ኣብ ጉዳይ ናይ ኢትዮጵያ ቅድሚት መፅኦም ክዋስእሎም ኣይንፅበን ኢና ስለዚ መዋፅኦ ናቱ ኣብዚ ናይ ምስጢር ርክብ ዝተገበረ ናይ ግብፂ ስትራቴጂ እንታይ እዩ ዝብል ሓደ ዘረባ ነይሩ እስከ ስምዕዎ ኣብዚ ያነሱላቸው ነው እነ ጀነራል ጻድቃን እና አቶ ጌታቸው ረዳ ግብፅን በተመለከተ ማለት ነው ግብፅ በአፍሪካ ቀንድ የምትከተለው ስትራቴጂ እንግሊዝኛው ብጠቀም ደስ ይለኛል እናንተ ተርጉሙት ከፈለጋችሁ የግብፅ የአፍሪካ ቀንድ ስትራቴጂ ተብሎ የተቀመጠው ኮስት ፍሪ ወይም ሎ ኢንቨስትመንት አፕሮች የሚባል ነው እንግዲህ አንዳንድ ፖለቲካ ተርሚኖሎጂዎች ምናምን ሊኖሩ ስለሚችሉ ይገኛል የፖለቲካ ሳይንስ ተማሪ አይደለም ሰው አንዳንዶቹ ከግም ዝርዝር እንዲህ ማለት እንዲህ ነው የሚለው ላይኖረኝ ማብራራት ትችላላችሁ ዞሮ ግን የግብፅ የአፍሪካ ኮስት ፍሪ ስትራቴጂ የሚባልና ሎ ኢንቨስትመንት አፕሮች የሚባል ይሄ ምን ማለት ነው የሚለውን ያብራሩታል ምን ማለት ነው ኮስት ፍሪ ማለት ምን ማለት ነው ሎ ኢንቨስትመንት አፕሮች ማለት ምን ማለት ነው የሚለውን ያብራራሉ ይሄ ማለት ባጭሩ ይላል ባጭሩ ፕሬዝዳንት ኢሳያስ አፈወርቂን በመጠቀም የኤርትራ ፕሬዝዳንቱን ኢሳያስ አፈወርቂን በመጠቀም የውክልና ውጥረት መፍጠርና የግብፅን ፍላጎት ማሳካት ነው ይላል በጣም የሚገርም ዴፊኒሽን ነው በነገራችን No, you're stupid because you don't understand the politics. Politica irdanen in the Hilka. Well, we understand you. And ties will zelo. Na gives a strategy of Zoba, low cost free, low investment approach. Yat it comes a la Gipsi, Abkarn Africa, Ilo Madam Tagerom, Turgumna Tuduma,
ግብፂ ንኤርትራ ወይ ንፕሬዚደንት ኢሳያስ ተጠቂማ ብሕሱር መንገዲ ንኢትዮጵያ ከተዳኽማ ትኽእል ከምኡ ዝብል እዩ እቲ ስትራቴጂ ይብል ኣሎ እዚ ስለምንታይ እዩ ፖለቲካ ስለ ዘይርድኦ ኣይኮነን ጀስት እንታይ ገብር ዝፍትን ዘሎ ንዓና ንኤርትራውያን ቁጥዐ ክስምዓና መጋበርያ ኮይኑ ኢና ንኸውን ዘለና ንኽብል ኢሉ ኖ ኖ ኖ ኖ ማይ ፍሬንድ ዊ አንደርስታንድ ዲስ እንታይ ማለት ይመስልካ ኤርትራ ቀጥታ ውስቃት ስለ ዘለዋ ካብ ኢትዮጵያ ምክንያቱ አንዳር ዝኾነ ፕራይም ሚኒስተር ንኤርትራ ክወርር ስለ ዝበለ ኤርትራ ድማ ኤቭሪ ራይት ኣለዋ ንኢትዮጵያ ሪስፖንድ ንክትገብር ንኢትዮጵያ መሰል ኣለዋ ብኩሉ መንገዲ ክትቃለሳ ስለዚ ንግብፂ what is the logical step ክገብርዎ ዝኽእሉ እንታይ እዩ ምስ ኤርትራ ምሽራኽ ምክንያቱ ኤርትራ ንግብፂ ክገብሩ ኢሎም ኣይኮኑን ዝቃለሱ ምክንያቱ ንህላዊኦምን ንናፅነቶምን ንግዛታዊ ሓድነቶምን ስለ ዝሰርሑ ግብፂ ንእሽተይ ሓገዝ ንኤርትራ ምሃብ ጥራይ ዘድልያ it is that simple stupid ስለ ዝኾንኩም ግን ዘይርዳእኩም ንኸውን እዩ ምክንያቱ ኤርትራ ግብፂ ምስ ኤርትራ ይሰርሕን እንተኢላ እውን ነፍሳ ክትከላኸል ናይ ግድን እዩ እዚ ኣምሓራ ዝትክረኩም ዘሎ ፋኖ ዝትክረኩም ዘሎ እኮ ኤርትራ ስለ ትሕግዞ ዘላ ኣይኮነን ኣምሓራ ብነፍሱ ፀገም ስለ ዘለዎ ካባኻትኩም ሽግር ስለ ዘለዎ ይዝቃለ ዘሎ ምናልባት እቲ ቃልስናቱ ግን ምስ ኤርትራ ሓደ ፀላኢ ስለ ዘሎ ብሓደ ክሰርሕ ይኽእል ህወሓት እውን እኮ ምሳኻትኩም ኮይ ፀገምናቱ ግን ካባኻትኩም ዝመፅእ ፀገም ምስ ናይ ኤርትራ እውን ሓደ ፀገም ስለ ዝኾነ ብሓደ ንክኸዱ ትገብርዎም ኣለኹም ግብፂ ተመሳሳሊ ስለዚ እቲ ፀገም ንስኻትኩም ይኹም እቲ ናይ ኣሜሪካ ጀነራል ስቱፒድ ኣይኮነን he knows this thing ስለምንታይ ኩሎም ኣላያንስስ ብሓደ ኮይኖም ነቲ ናትካ ዕሸል መራሒ ይሃርምዎ ኣለዉ ይርድኦ እዩ ቢካዝ ንኩሎም ትረት ስለ ዝኾነ ንኩሎም ስግኣት ስለ ዝኾነ ኩላቶም ምክንያት ኣለዎም ኣላያንስ ተኽፈጥሩ ግብፂ ድማ እቲ ዝበለፀ ዝመቸ መድረክ ተፈጢሩላ ኣሎ ዋይ ፕራይም ሚኒስተር ናትካ ንጅቡቲ ይሃርም ንሶማልያ ይቆጥዕ ንሱዳን ምስ ካሊእ ይኸውን ንኤርትራ ክሃርም እየ ይብል ንኣምሓራ ይጭፍጭፍ ንኦሮሞ ይጭፍጭፍ ንትግራይ ይጭፍጭፍ ስለዚ ኩላቶም ኣንፃሩ ኮይኖም ከጥፍዎ ክፍትኑ ናይ ግድን እዩ ነዚ ኩሉ ክገብር ፀኒሑ ድማ ንዊልያም ሩቶ ዕረቃኒ ኣትሕነኒ ክብል ድማ ንቡር እዩ ስለዚ ንሳቶም ንኤርትራውያን ሞራል ክትንክፉ እዮም ዝፍትኑ ኖ ኖ ዊ ኖው ደ ጌም ሻዕብያ ድማ 10 ስቴፕ ሓሊፉ ዝፈልጥ ነዚ ነገር እዚ ስለዚ ኪድ ንኻልኦትካ ከመ ጌርካ ቀሽሽ ወይ ከዓ ነቶም ሎው አይኪው ዝኾኑ ካድረታት ናትካ ነቶም አክቲቪስት ናትካ ከተሽክዕ ትኽእል እምበር በዚ ዝሸክዕ ኤርትራዊ የቀይ ባህር ጉዳይ የመብት ማጣት ጉዳይ ነው ንብረት ማጣት ጉዳይ ነው ንብረታችንን ያላግባብ ተወሰደብን የሚል ጥያቄ ነው እየቀረበ ያለው የኢትዮጵያ ሕዝብ ተጠይቋል በዛ ነፃነት ላይ አንድም አሻሮን ያስቀመጠ ኢትዮጵያዊ አታገኝም የኢትዮጵያ ፓርላማ ተጠይቋል የግለሰብ አስተሳሰብ ነበር ያንን ከም ትሪእዎ ዘለኹም ኣብ ጉዳይ ናይ ቀይ ባህር ዘለዎም ዓበይቶም ንኣሽቶም ምሁራቶም መሃይማቶም ኩላቶም ሓደ ዓይነት መርገፂ ዘለዎም ጉዳዩ ቀይ ባህሪ ናትና ጉዳይ እዩ ሕልፍ ሓሊፎም ድማ ኣብ ልዕሊ ህዝቢ ኤርትራ ዝኸድዎ ዘለዉ ሃስቡ ኋላ በለቅሶ ነበር የተገናኘሁት ሞላ ጎደል በደሙም በአጥንቱም በስጋ ከሞላ ጎደል በደሙም ኤርትራ ህዝብ ውጤት አምጥቶ ነው 35 ዓመታቸው እና ኤርትራ ህዝብ ችግር ነው ይኸው የኤርትራ ህዝብ ከሞላ ጎደል በደሙም በአጥንቱም በስጋውም ከኢትዮጵያ ህዝብ ጋር የተሳሰረ ነው ከ30 ዓመት በኋላ በለቅሶ ነበር የተገናኘሁት አሁን እጅንታይም ዝብሉ ዘለዉ ከም ትሪእዎም ዘለኹም ንህዝቢ ኤርትራ ድማ አንጻር መንግስቲ ኤርትራ ንክላዓል ኣለዎም ብዙሕ ፈተነታት እዮም ዝገብሩ ዘለዉ ፅቡቅ ነገሩ ግን ፀላኢኻ እንታይ ይደልሎ ክሰምዖ ኣለካ መጀመርያ ክትፈልጦ ኣለካ አንጻሩ ድማ ክትቃለስ ክትክእል ኣለካ ፅቡቅ ነገር ናይ ዚኣቶም ብሕቡእ ስለ ዘይገብርዎ እዩ ብሕቡእ ተፈቲኑ እዩ እዚ ነገር እዚ ህዝቢ ኤርትራ አንጻር መንግስቲ ንምግባር ሓያል ጉዕዞ ገይሮም እዮም ብፍላይ እቲ ካብ 2010 ጀሚሩ ወይ ካብ 2006 ጀሚሩ ናብ ኤርትራ እገዳብ ዝሕሰበሉ ዝነበረ ብዝሰፍሐ መልክዕ ወረቃቅቲ እናረኸበ ሰብ ካብቲ ዓዲ ንክሓድም ህዝቢ ድማ ኣብ ደገ ምስ ወፀ ድማ አንጻር መንግስቲ ንክስለፍ ኩሉ ዓይነት ኢንሰንቲቭስ ምክንያታት እናተዋሃበ ንተቃዋምቲ ብዙሕ ገንዘብ እናተገበረ ብዙሕ ተፃዒሩ እዩ እንታይ ኣፍርዩ ኤርትራዊ ሓሪኑ አንጻር እቲ ኩሉ ብድሆታት ዝቃለስ ኤርትራዊ ፈጢሩ መብዛሕትኦም ዘይወሓጠሎም ዘሎ ድማ እዩ ከመይ ጌርካ ንሓደ ሰብ ኣብ ሃገሩ ፅቡቅ ከም ዘይረክብ ጌርካዮ ናብ ዓዱ ገዲፉ ከዚ ኩሉ ሰሃራን ባሕርን ሰጊሩ ምስ ከደ ድማ ኣብ ኤውሮጳን ኣሜሪካን ወረቐት ሒዙ ክመሃር ዕድል ሂብካዮ ኩሉ ረኺቡ እስቲል ንሃገሩ ዝፈቱ ንሃገሩ ክከላኸለላ ዝፍትን ዝፀልሎም ዘሎስ እዩ ስለዚ ኣብ መወዳእታ ከም ንሪኦ ዘለና እዞም ኣብ ዝተወደየ ግራት መፅኦም ኣብ ዝተወደየ ጉዳይ መፅኦም ውይ ክብሉ ኢና ንርኢ ዘለና ሓንቲ ብሪልየንት ዝኾነት ስቴትመንት ኣብዚያ ስምዕዋ ኩሉ እዚ ንሪኦ ዘለና ድማ ካብዚያ ይዝብገስ This is not how it was supposed to go. The Western powers said they understood the need for sea access.
They gave me words, support, diplomacy, partnership. Now that the situation escalated, nothing. Silence. They left me hanging. Prime Minister support doesn't vanish overnight. These matters require patience. Patience, my ass. Every neighbor is distancing themselves. أبي أحمد مستوى ما خرطو ترى غيبي تزارب زلو أتوما ما خرطو قندش يلومني انتاي زبل زلو أبي أحمد أبزي أفتك بحري لكم دفافيكم زوتوخمني زم كلهم هجرات دماكن حق زكاينا أجوخ الله أبي أجوخ مسخالنا خندول الكاينا حق زكاينا زبلكم أبي دعلهم لومي بين يابزا قرر قديفكمني إيرترا دما فتسم نقم بالابيا مزرراب أبيا قص كلياتني እቲ ማሕበረሰብ ዓለም ድማ እቲ ቀደም ክንሕግ ዘካይና ዝብለኒ ዝነበረ ኣብዚ ሕጂ ዘሎ ኸ ንስኻ ኢኻ ተጋጊኻ ዘለኻ ክብለኒ ጀሚሩ እንታይ እቲ ጉዳይ ይብሎ ኣሎ እዚ ጉዳይ እዚ ዓቕሊ ዘድልዮ ትዕግስቲ ግበር ዘሎ ኖ ትዕግስቲ ኢልካ ተሽኩዑኒ ትዕግስቲ ዝከኣል ኣይኮነን ዓዲ ትፍንጀር ኣላ ስምዑ Even the US keeps repeating the same line, peaceful sea access. They won't go beyond that. You knew the Red Sea is the most sensitive geopolitical corridor in the world. Listen, Eritrea reacted exactly as expected, unified, disciplined, steadfast. Their sovereignty is not something they negotiate away. You pushed the timeline too early. طبعا غرتك يا تقبتيلهم أبغى جافسين كيف لولو ودايما كيف حري أزيا قداس جيوبوليتيكاوي زعبايو سلازي بقليل كترو يجباك يعني كالاي قلتيفكا أمانة هويفكا ودايما كيف حري صيبكا حفيلكا بوجودو ببحر دو مثلا زعما دوغلا بالنسبة إيرترالك كم تتسبنا يا قينا ودايلو لونتا بفتسم نق زيت بالهجر زخونه يقول لأنه كل دما تهزبن هاجرن سراويتن أو حدا مسمر مزيو حيال زخونه أو ما حيزو دمبرز كي بلغ من السالكا جميرو ونياتو لولاونتو ذكر آخر يكونني لهم يبحكنا أبيك واردو يلهم زجبر ويا أنا بحكي صبت فيديو يا جد. I had no choice. Internal pressure is suffocating. Economy collapsing. Provinces defiant. Elites questioning my authority. I needed a win, a national rallying point. Assab was the only card left. Eritrea is not intimidated. They are organized, motivated, and have historical memory guiding their response. They fought worse with less. If you miscalculate again, you risk a prolonged confrontation that Ethiopia cannot sustain economically or militarily. بحفشة انتاي لو يمز مخربو زلو نسو أنا زهو خنو زلو تساقامات أيو هاجر تفرسن الله كنتاتنا البوليتيكا ناي تعدي تبغي لنا بحق كنت تزلو كنتاتي زقلت لذي تهاجر تفرس هلا تفرس لزلا دما بغطبا كل تي أبت هاجر زكايزو لو كنتات دما شجري سلذي تاون كونة تزبي أبغى يدو قبل اللازغل عسبن كي بحرني يعني ران سادما تسري هلا سلذي أنت هيك جبر على نيبلو نعم إيرتراويان تجبروا زلو كاوما كتبي زلك إيرتراويان نفس قداي زي أشال كجبروا الكاي كلونيم ولا ونجين تجتين كإيرتراويان كبخان لا على حيالات بوحد عقم السعريهم سلذي تو خلها زوات أكاي كونن يمسلوا زلو بتخيل أبي أحمد أمارات أبزي بلو مسكوحن نتأدفني بتحدث أدفي بتحدث ما كوح قينوا أين يحش كاي قينات زلا نريو زلنا دما زس دم من زجر منيو anyway تازربا بحكي أقدر أسيتيا حيالهم ودي الرئي زجبرايا كيتكم سبورت جبروا بريليانت زخونة ديبيتيو أبي أحمد دما زبيه زلو شجرن مكران بركالة سبوا نجار يلا كالنا أبي أحمد دما قردتو سلزي وداسم عبزي. Story has come to symbolize the dangers of intersection of state power, impunity, and the fragility of cultural autonomy in Ethiopia. The Karayu community, custodians of one of the oldest democratic traditions in the continent, has repeatedly found that shocked the Oromo people and the country at large. Oromo Liberation Army, a move. أبزيا ناي أدي سيجنال دبل channel أزجبرت فيديو يا أبي أحمد نتقارط رأي كونن زهرم زلوي ونم حرات رأي كونن أب أورومو بفل أبتي جدا زبهال حقنا عند أبا نتوم عبيت عدنا يت أورومو بزح جزء أسيرون قتيل اللومنيو سلزي أبتي framework ويك أبتي establishment ناي بحلاوك أو ما ناي أورومو عب بدل الفلسفة كم تزد الذي زرب اللي مغنياتو أدو منجس ناي أورومو منجس سلزي بحال قبل علتهم مرحتنا جدا زجبرو مقتلتن مأسرتن مسدادن يجف مخانون كم تزدل لدماء تورما بسلطان الله خسل زبل عبوط دفنو نابلين بر تكونتات ازيو حماء كم زخونيا تقلص ابزي again نورومو نام حران ترى يكون زبدل زلو ابي احمد نام حران تግራይን ترى يكون زبدل زلو እንኳን አይነት ኦሮሞ ብፍላይ ድማ ፕሬዝዳንት ኢሳያስ እንታይ ኢሉ ነይሩ ኦሮሞማ ዝበሃል ንኦሮሞ ዝውክልና ይኮነን ኢሉ ነይሩ ኣብ ገለ ፖይንት እዚ ኻንታይ ምስ ብፍላይ ምስ ስታሊን ኣብ ዝገበረሉ ዝበዝሐ
ባህላዊ ህዝቢ ኦሮሞ ሽግር ይገጥሞ ዘሎ እቲ ናይ ኦላ ቃልሲ ድማ ካብኡ ዝበገስ ስለዚ ኩሉ ትንሪዮ ዘለና ኩነታት አብይ አሕመድ ዋላ ኣብቲ ኦሮሞ ዝበሃል ህዝቢ እውን ብዙሕ በደል ይፈፂሙ ዘሎ ነቶም ደቆም ንክወስድ ዝገብሮ ዘላ ካይዳ ድማ በቶም ዓበይቲ ዓዲ ደገፍ ከም ዘይብሉን እዚ ድማ ነታ ኩነታት ካብ ግዜ ናብ ግዜ እናበኣሰ ዝኸይድ ዘሎ ኩነታት እያ ትፈጥር ዘላ ዝብል ዘረባ ኢና ንሰምዕ ዘለና ስለዚ ናይ ኦሮሞ መንግስቲ እናበልና ብዙሕ ግዜ ንጋገይና ኖ ብውሕዳትን ሰብ ረብሓን እዮም ዝድግፍዎ ዘሎ ካብቲ ኦሮሞ እምበር እቲ ህዝቢ ኦሮሞ በዚ ናይ ኣካይዳ ናቱ ረቢሑን ለይልካ ክትዛረባ ይትኽእልኒ እያ እናበለት ፅቡቅ ዝኾነ ቪድዮ ሰሪሓ ነይራ እዚ እውን ካልእ መረዳእታ ናይቲ ዘሎ ኩነታት እዩ ናብ ኣምሓራ ሰጊርና ናብቲ ከባቢና ክምለስ እዩ ሰላም ለማለት ብዬ ልጆቹ ምላሻቸው ምን ሰላም አለ የሚል ነው ትክክል ነው በጣም እና እንዴት ብለን ሰላምታ ሁሉ እንደምንለዋወጥ እንግዲህ አላውቅም እውነት ነው እንዴት ነህ ሰላም አለ ወይ ምን ሰላም አለ አብይ እያለን ያሉት በእርግጥም ትክክል ነው በጣም ገላጭ የሆነ ነገር ነው ህፃናት ናቸው ከምንም በላይ የነሱ የነገ ዕድል ጣፋታቸውን እያጨለመባቸው ያለ መሪ ነው አዲስ እዞም ህፃናት ትሪዎም ዘለኹም ኣብ ኢትዮጵያ ብፍላይ ኣብ ኣምሓራ ማለት እዩ ሰላም ኣቢ ከሎ ዶ ሰላም ኣሎ እዩ ዝብል ኣዘራርባ ልሙድ ኮይኑለ እዮም ዝብሉ ዘለው ብርግፅ ኣቢ ነታ ሃገር ኣይትብላዕ ኣይትስተ ገይርዋ ከም ዘሎ እዮም ዝነግሩ ዘለው ስለዚ ኣቢ ትዝዓበየ ፀገም ናይቲ ሃገር ምዃኑን ኩሉ ትሱ ዝብሎ ዘሎ ኣብቲ ሃገር ምዕባለ የምፅእ ኣለኹ ግስጋሴ የምፅእ ኣለኹ ዝብል ግን ብተራ ህዝቢ ብፍፁም ክስምዖም ዘየለ ብፍላይ በዓል ኣብ ክልል ኣምሓራ ትምህርቲ የለ ሕክምና የለ መናብሮ ሽግር ዝገጠሞ ህይወቱ ዝተበላሸወ ህዝቢ ኣዝዩ ብዙሕ እዩ ዝዛረበሉ ሰብ የለን ቆላሕታ ዝቦ ሰብ የለን ህዝቢ ኣምሓራ ክሳቀ መመሊሱ ድማ ናብ ድሕረት ገፁ ክኸይድ ድማ ኣካል ናይቲ ብግልፂ ዘይዛረብሉ ግን ኣጀንዳ ናይቲ ናይ ኦሮሞ ስታብሊሽመንት እዩ ምክንያቱ ኣምሓራ ትንኮክ ብብዝሒ ይኹን ብፅልዋ ክወዳደርና ስለ ዝኽእል ክዳኸም ክኽእል ኣለዎ ዋላ እውን እዚ ኩናት ምስ ፋኖ እንተዘይሰዓርናዮ ኣብ ሎንግ ተርም ግን ዋላ ብሽምግልና እንተተፈቲሑ ህዝቢ ኣምሓራ ተዳኺሙ ስለ ዘሎ ብቁፅሪ እውን ውሒዱ ስለ ዘሎ ፋሕብትን ኢሉ ስለ ዘሎ ንሕና ካብኡ እውን ከሰብቲና እዮም ዝብሉ ዘሎ ዝሕዝን እዩ ግን ኤሪዝ ወደሪዝ ሕጂ ድማ ኣንፃር ፋኖ ሓድሽ ጌም ወይ እውን ሓድሽ ፕላን እውን ጀሚሩለ እዮም ዝብሉ ዘሎ እሱ ድማ ከመይ ጌርካ ነቶም ኦሮሞ ብረቶም ነቶም ፋኖ ብረቶም ከም ዘውርዱ ትገብሮም ረገው ብልጽግና ጠቅላላ የሃይማኖት መሪዎችን ሰበሰበ የሀገር ሽማግሌዎችን ሰበሰበ ከዛ በድለላ እንዲሰማሩ ነው ያደረገ ፋኖን እያመጡ እጅ እንዲያሰጡ እየለመኑ ማለት ነው እዚህ ስልጣናት ተሰጧቸዋል በቂ በጀት ተበጅቶላቸዋል ውሎ አበላላቸው ስለዚህ ይሄን እየዞሩ እንግዲህ ነገ የሃይማኖት መሪዎች ለምሳሌ ኦርቶዶክስ ሃይማኖት መሪዎች ጥላ ይዛሉ እነ ቄስ ካባቸውን ይለብሳሉ የቤተክርስቲያን ልብስ እነዚህ እንታይም ዝብሉ ዘለው ከም ትሪእዎ ዘለኹም እዚ ዝብሎ ዘሎ አብይ አሕመድ ብኩሉ መንገዲ ብሽምግልና ብካልእ ምስራቅ ስለ ዛበዮ ሕጂ ነቶም መራሕቲ ሃይማኖት ብዝተፈላለየ መንገዲ ሰቢኽኩም ነቶም ኣብ ምስፋኖ ዘሎ መንእሰያት ንኸይከዱ ወይ እውን ካብቲ ዘለዎ ብረቶም ከውርዱ እንድሕር ክኢልኩሞም ብናይ ሃይማኖታዊ ስብከት ጌርኩም ኣታሊልኩም ማለት እዩ ገንዘብ ክበኩም እየ ኣበል ክበኩም እየ ብምባል ሓድሽ ታክቲክ ኣበጊሱ ከም ዘሎ እዮም ዝነግሩ ዘለው again ካብ ኣቢ ዘገርም ነገር ከም ዘይኮነ ኢና ንርኢ ዘለና ምክንያቱ he is going to use everything on the book ኩሉ ዓይነት ምትላል ክጥቀም ምዃኑ ፍሉጥ እዩ because at the end of the day ኣቢ እታ ስልጣን ኣብዚ እዋን እዚ ነቶም ፋኖ ብቃልሲ ብውግእ ክስዕሮም ከም ዘይክእል ተረዲእዎ ስለ ዘሎ ኩሉ ዝከኣሎ ገይሩ እንተስ ብረት ኣውሪዶም እንተስ ነቲ ቃልሲ ተዋቢሎም ኣብ ጎኑ ክስለፍሉ ዝኽእሉ መንገዲ ክፈጥር እዩ ዝፅዕር ዘሎ እዮም ዝብሉ ዘለው መብዛሕትኡ ፕላናት ናቱ ግን ከይወፅእ ከሎ ናብ ደገ ስለ ዝወፅእ አንጻሩ ዝግበር ቃልሲ ቀልጢፍ ይጅምር እሞ እቲ ኩነታት ድማ ኣብ ዝኾነ ይኹን ፍረ ከይበፅሐ ይብተን ማለት እዩ ቀፂልና ኣብ ትግራይ ዘጋጥም ዘሎ ኩነታት ድማ ናራእና ንኸይድ حضر بصوتنا أين عبرن كنا سأقلنا له معنت مسعدنا كنا سعدنا أنا ከም ንሪኦ ዘለና እቲ ኣብ ሓራ መሬት ዘሎ ዝበሃል ዘሎ ኣብዚ እዋን እዚ ቃልሲ ናቱ ወይ እውን ተንኮላት ናቱ ይቕፅል ከም ዘሎ እዩ ዝንገር ዘሎ ብፍላይ እቲ ፃድቃን ዝበሃል ኣብቲ ወታደራዊ እሊት ናይ ኣብይ ኣሕመድ ኣብ ዘለወሉ ግዜ
ግድን ጻድቃንን ጌታቸው ረዳን ኣካል ናይቲ መስርሕ ኮይኖም ነቲ መስርሕ ዝግበር ዘሎ ክካየድ እዩ ኣብይ ኣሕመድ ግን ድሮ ናብ ልዕሊ ትግራይ ዝገብሮ ዘሎ ስጉምትታት ካብ ግዜ ናብ ግዜ ይቕፅል ኣሎ የባንክ አካውንቶች ላይ እገዳ መጣላቸው ጦርነቱን በይፋ እንደማወጅ ሊቆጠር እንደሚችል ተገለጸ። ከ5 ዓመት በፊት በትግራይ የተጀመረውን ጦርነት ተከትሎ እግድ ከተጣለባቸው ትልልቅ የትግራይ ኣብ ምዱንጓይ ምኽፋል ወሰኽ መሃያ ሰራሕተኛታት መንግስትን ምኽፋል ውዝፍ መሃያ ሕሉፍ 17 ኣዋርሕና መልኪተን ኣብ ቴሌቪዥን ትግራይ መብርህ ዝሃባ ሓላፊት ቢሮ ፋይናንስን ምትሕባር ሃፍተን ትግራይ ዶክተር ምሕረት በየነን ኮሚሽነር ኮሚሽን ፕላን ትግራይ ዶክተር ሃንሳ ተኽላይን ንትግራይ ብቤት ምኽሪ ተወከልቲ ህዝቢ ብዝተመደበ በጀት መሰረት ኣብ ወርሒ መስከረም ክላእ ዝግብኦ መጠን ገንዘብ ዘይምልኣኹ በጀት ወርሒ ጥቅምቲ ድማ ጠቕሊሉ ብዘይምምፁእ ምኽንያት ምድንጓያት እትወሰኽ መሃያ ምዃኑ ይዛረባ ኣብ ወርሒ 481 ሚልዮን ትመጽእ ታናይ ሓንቲ ወርሒ መጽያ ታናይ መስከረም ማለት እዩ ከባቢ 900 ሚልዮን ይዘድሊ ንወሰኽ ነታ ናይ ሕዚ ወሰኽ ምስተሰርሐ ሲቪል ሰርቪስ ምስተሰርሖ በጀት ምሰርሕዎ ማለት እዩ እቲ ናይ ጥቅምቲ ወርሒ ኣይመፀን ዘሎ እንታይ ኢና ክንገብር ዘለና ዝተፈላለዩ ኣካላት ጀመርናዮ ኮሙኒኬሽን ኣሎ ከም ንሪኦ ዘለና ጉዳይ ናይ ትግራይ መመሊሱና ብኣስተ ዝኸይድ ዘሎ ኩነታት ኢና ንርኢ ዘለና ብዙሓት ትካላት ዝወሃበን ዝነበረ ባጀት ጠጠው ኣቢሉ ከም ዘሎ ኣቢ ባንክታትን ፍሪ ዝገብር ከም ዘሎን ከምኡ እውን እቲ ጉዳይ ኣብ መንጎ ትግራይ ህወሓት ኣብ መንጎ ትግራይ ብዓብዩ ድማ ኣብ መንጎ ህወሓትን ኣብን ዘሎ ኩነታት ካብ ግዜ ናብ ግዜ እናተበላሸወ ይኸይድ ከም ዘሎን ልክዕታ ሕጂ ዝረኣናያ ጉዳይ ድማ ናብቲ ናይ ቀደማ ትምለስ ኣላ ብወገን ህወሓት ብዙሕ ተጻቦታት ይገጥሙ ከም ዘሎ ግን ነቲ ኩነታት ድማ መመካት ከም ዘድልዮም ዘሎ እዮም ዝነግሩ ዘሎ ውድብ እዚ በዓል ዋና ጌርና ንወስዶ ህዝቢ ትግራይ ውድብ ዘጥፍኦ ጥፍኣታት ይኹሪ ኣብ ተፈላለየ መድረኻት ይግስጸና እዩ ኣምሪሩ ይዛረብ እዩ ኣስተኻኽሉ ይብለና እዩ ግን ህዝቢ ውድብ ህወሓት ጥፋእ ይብል እቲ ዘለዎ ሽግር ኣስተኻኺሉ ኣሪሙ ጽቡቕ ውድብ ክኾነሉ እዩ ዝደሊ እዚ ውድብ እዚ ብሄራዊ ውዳበ እዩ ናይ ህዝቢ ትግራይ ውዳበ እዩ ብዙሕ ታሪክ ዝሰርሐ ውድብ እዩ ዝተሃነፀ እውን ብናይ ህዝቢ ትግራይ ደምን ዓፅምን ጉልበትን ኩለመኑን እዩ እዚ ነዚ ውድብ እዚ ከም ዝኾነ ፓርቲ ባዕሉ ይፈልጥ ዝብል ህዝቢ ኣይኮነ ኣትያ ተባሂሉ ነዚ ዝበለ ድማ ወናኒ ኣብ ክባኣትያ ተባሂሉ ነዚ ዝበለ ኣርሚ 31 ምዃኖም ዝተፈለጠ ኮይኑ ምስ ዕጥቆም ይንቀሳቐሱ ከም ዘለዉ ኣብሪሁም ኣብ ክባኣትያ ዝብል ርእሲ ይበይ ኣለኹ ናልዋሽ ብብዙሕ መንገዲ ምውፅኡ ስለ ዘይተርፎ እቲ ኩነታት እንታይ ይመስል ዝብል ማሕበረሰብና ክፈልጦ ስለ ዘለዎ እምበር ዘደናግፅ ነገር ዘደናግፅ ክባእ ስለ ዝኾነ ይኮነን ከባቢ 100 ዝኾኑ እዮም እስካዕ ሕዚ ብዘሎ ሓበሬታ 100 ዝኾኑ ካብኡ ላዕለ ይኮኑን 100 ዝኾኑ ምናልባሽ ምስኣቶም ተተሓዘን ድሕሪት ንቅድሚት ኣሎ የለን ዝብል መጽናዕት ዘድልዮ እዩ ምርኣይ ዘድልዮ እዩ ነገር ግን ድሽቃ ዝሓዙ ብሬን ዝሓዙ ከላሽን ዝሓዙ እዮም ኣባላት ሰራዊት ኣርሚ 31 እዮም ንመቐለ ኣብ ከባቢኣ ጠቕላላ ዝናይ ኣሪድ ከባቢ ኣብቲ እንዳገባራት ከባቢ ከም ዘለው እዮም ሓቢሮምና ዘለው ከም ትሪእዎ ዘለኹም ትግራይ ተቐውሲ ፖለቲካዊ ቀውሲ ቀጻሊ እናቐፀለ ይኸይድ ከም ዘሎ ኢና ንርኢ ዘለና ብዓብዩ እቶም በዓል ጌታቸው ረዳን ጻድቃንን ዝኸድዎ ዘሎ ኣካይዳ ከም ዘለዎ እናረኣኻ እቲ ፀገም ኩሉ ግዜ እናበኣሰ ክኸይድ ከም ዝኽእል ሴኪሪቲ ፕሮብለም ኣብቲ ዓዲ ዘሎ እናበኣሰ ክኸይድ ከም ዝኽእል ኢና ንርኢ ዘለና ውፅኢት ናይቲ ንሪኦ ዘለና እዩ ካብኡ ቀፂሎም ኣብዚ እውን ሓደ ሪፖርት ወፂኡ ነይሩ ቅድሚና በዓል ጌታቸው ረዳ ዝብልዎ ዘለዉ ንስማዕ ምኻድና እቲ ናይ ኢትዮጵያ መንእሰያት ኢትዮጵያ ኣብ ልዕሊ ኣብይ ኣሕመድን ብልፅግናን ዘለዎም እምነት እናጉደሉ ካብ ግዜ ናብ ግዜ ናብ ስደት ገጾም ይውሕዙ ከም ዘለውን እቶም ዝስደዱ ዘለዉ ድማ ከቢድ ዝኾነ ፈተናታት የጋጥሞም ከም ዘሎ እዮም ዝነግሩ ዘለዉ ስለዚ እቲ መስመር ናይ ስደት ዝበሃል ዘሎ ድማ ብሰሜን ብሱዳን ንሊብያ ጌርካ ንኤውሮጳ ዝግበር ዘሎ መዓት ስቃያት ዘጋጥም ከም ዘሎ እዮም ዝነግሩ ዘለዉ ካልእ መንገዲ ድማ ብምብራቅ ጌርካ ብየመን ብሶማልያን ብጅቡትን ጌርካ ድማ ንየመን ገፅካ ኣቦ ጌርካ ናብተን ሃገራት ዓረብ ካልእ እውን ብዝተፈላለየ መንገዲ ናብቲ ንሳውት ኣፍሪቃ ገፅካ ንደቡብ ኣፍሪቃ ዝግበር ጉዕዞ ማለት እዩ ብዙሕ ግዜ ብዙሓት ተጋሩ ወይ ብዙሓት ኢትዮጵያውያን ብፍላይ ካብ ትግራይ ማለት እዩ
ብዙሕ ሽግርን ብዙሕ ስቃይን ኣብ በዓል ሊብያ የጋጥሞም ከም ዘሎ እዮም ዝገልጹ ዘለዉ ከምኡ ድማ ብዙሕ ግፍዒ የጋጥም ከም ዘሎ ኣብ ልዕሊ እቲ ህዝቢ ከባቢ 250,000 ዝኸውን መንእሰይ ዓመታዊ ካብቲ ሃገር ከም ስደት ናይ ዓለም ውድብ ናይ ስደተኛታት ከም ዝገለጸ እዩ ዝነግር ዘሎ እዚ ኸ እንታይ ዘርእየካ ብሓፈሻ ኣብ ልዕሊ እቲ ኣብዪ ኣሕመድ ፈጥሮ ኣለኹ ዝብል ብልፅግና ዘሎ ኮንፊደንስ እናንቆልቆለ ይኸይድ ብምህላዊ እዩ ካብኡ በዓል ጌታቸው ረዳ ኸ እንታይ እዮም ዝሓስቡ ዘለዉ ጌታቸው ምን አተረፉ ክሳራ ነው አሁን እኮ የታሰበው አብይ ሂድና ዲፌንድ አድርገኝ ነው እኔ ባለኝ መረጃ ሂድና ዲፌንድ አድርገኝ ነው በዚህ እንትን ብሎ ነው ለንደን ድረስ የሄደው ግን ጌታቸው አብይን ዲፌንድ አደረገ ወይስ አብይን ገሎ ነው የተመለሰው ምለው በደንብ ቢጣራ ጥሩ ነው አብይ ምንም አልተረፈም የወንጀለኛ ሆኖ ብቃት የሌለው ሰው ሆኖ ከም ትሪእዎ ዘለኹም እቲ ጉዕዞ ናይ ጌታቸው ረዳ እንታይ ነይሩ ንዝብል ዶክተር መልኪሳ ይዛረብ ዘሎ አብይ አሕመድ ነቲ ሚድያ ክዳለ ከሎ ናይ አልጀዚራ ኢድ ነይርዎ ረብሓ ነይርዎ ጌታቸው ረዳ ቀንዲ ካብቶም ዝፀረፎም ፖለቲከኛታት ከይዱ ክከላኸለሉ እቲ መደብ ነይሩ ጌታቸው ረዳን አልጀዚራን ግን ተማኺሮም ወይ እውን ጌታቸው ረዳ ካብ ቁፅፅር ወፃኢ አብይ አሕመድ ተቐቺሉ እዩ አብይ አሕመድ ከምኡ ዓይነት ኣብ ዓብ ሚድያ ተዘሪብሉ ዘይፍለጥ እቲ ዝዓበየ ግፍዒ ዝፍፅም ዘሎ ኖቤል ፕራይስ ናቱ ክምንጠል ዘለዎ ናይ ብሓቂ ሓደጋ ናይ ሃገር ከም ዝኾነን እቲ ዝኸፈ ግፍዒ ዝፍፅም ዘሎ መራሒ ምዃኑን ብዝለዓለ ደረጃ ኣብ ዓብይ ሚድያ ኣብ ብዙሕ ሰባት ዝከኣተሎ ቦታ ጌታቸው ረዳ ጉድ ገይርዎ ከም ዝተመለሰ ስለዚ አብይ አሕመድ ብጌታቸው ረዳ ክገብሮ ዝሓሰበ ኩሉ ምሉእ ብምሉእ ከም ዝፈሸለ ካልእ ገለገለ ሰባት እዮም ዝብሉ አብይ አሕመድ ከይፈለጠ ጌታቸው ረዳ ዝገበሮ እዩ ዝመስል ጌታቸው ረዳ ድማ ንህዝቢ ትግራይ ዝጠቂምዎ እዮም ዝብሉ እስከ ንእሽተይ ኣብዚኣ ወሲድና ክንውድይና ሾ ናይ ጌታቸው ረዳ ፃኒሒት ክንጅምር ከም መተው ክኾነና ጌታቸው ናብ አልጀዚራ ዝኸደሉ ጉዳይ ትግራይ ሒዙ ድዩ ከም ትግራዋይ ንትግራይ ዝሕለቕ ዘለኹ እዩ ዝለና ኣሎሞ ጉዳይ ትግራይ ሒዙ ድዩ ጉዳይ ብልፅግና ሒዙ እዩ ዝብሉ ሰባት ኣለዉ ንትግራይ ፅቡቅ ኮይኑ ንትግራይ ናብ አልጀዚራ ዝኸደሉ ዕላማ ናይ ጉዳይ ትግራይ ድስ ጉዳይ ብልፅግና መምራጋ ከመይ ሪኢኻ መጀመርዩ እንኳዕ ደሓን ፀናሕኩም ስታሊን ደጊምካ ስለ ዝዓደምካኒ መስግን ነጥብ እዚ ዘለኒ ርእይቶ ናይ ትግራይ አጀንዳ ሒዙ ከይዱ ዝብል ፍጹም ኣይቅበሎን ናይ ብልፅግና አጀንዳ ሒዙ እዩ ከይዱ ተወክል እሳት ራይና ክንሰምዕ ስለዚ ኣብ መወዳእታ እቲ ዝበሃል ዘሎ ኩሉ ተደማሚሩ ጌታቸው ረዳ ንአብይ አሕመድ ንኸትሕን ኢሉ ከይዱ ነይሩ and unfortunately ኣይሰለጦን ከምቲ ዝደለዮ ድማ ኣይከደን ውድቀት ሒዙሉ መፅኡ እዩ ዝበሃል ዘሎ ካብኡ ቀፂልና አንተ በትጅምር ደበልናልኩም ክንውዳእ ኣብዚ የኤርትራ ፕሬዝዳንቱን ኢሳያስ አፈወርቂን በመጠቀም የውክልና ውጥረት መፍጠርና የግብፅን ፍላጎት ማሳካት ነው ይላል መጠቀም ግብፅ ፍላጎቷን የምታሳካበት መንገድ ማለት ነው ኮስት ፍሪ ወይም ሎ ኢንቨስትመንት ነው ማለት በአማርኛ ወጪ ቆጣቢ ናቸው እንደ ኢሳያስ ወጪ ቆጣቢ የለም ማለት ነው ወጪ ቆጣቢ ነው እያሉ ትልቅ እያደረግ የምታደርገው እጂ ኣብዚ እንታይ እዩ ዝብል መሲልኩም ብዓብዩ ከም ኣብ ተድራናዮ ንኤርትራውያን ዘቆጣዕና እዩ ዝመስለና ኤርትራ እንዲያሞ ከምቲ ናትኩም ደረጃ ዘይተሓስብ ኮይና እምበር ኣቶም ሰባት ኤርትራ ብኣኻትኩም ብዙሕ ዋጋ የከፊላ ስለዚ ንኣኻትኩም ማለት ሕጂ ከም ዝክብለኩም ከሎ ብስምዒት ንዛረብ ዘለና ኮይኑ ዝመስለና ብዙሓት ሰባት ኢና ግን ኣብዚ ሓድሽ ኣርቲክል ኣውፂኦሞ ዘለዉ እንታይ ዝብል እዩ ነቲ መግዛእታዊ ውዕላት እውን ኣይንቕበሎን ኢና እዮም ዝብሉ ዘለዉ እዚ ኸ እንታይ እዮም ዝብሉ ዘለዉ ነቲ ታሪካዊ ውዕላት ንኣብነት ትሪቲ ኦፍ ውጫለ ዝበሃል እንታይ እዮም ዝብልዎ ዘለዉ ኢትሊ ማኒፕሌትድ ሚስ translations to claims protectorate rights over Ethiopia. Emperor Menelik II rejected this, leading to the Battle of Adwa. ስለዚ ነቲ ኩነታት ዝግበር ዝነበረ ምስትልያን ብቕድዕና ይግበር ከም ዘይነበረ ንኣብነት ኮሎኒያል ትሪቲስ ናይ 1909 እውን imposed under coercion. This agreements attempt to formalize borders but never represent Ethiopia's voluntary cession of Asab or Masawa.
እንታይ ዘድልየና ዘሎ Italy's occupation of Assab ካብ 69 ክሳብ 82 and Massawa ካብ 85 was opportunistic not legitimate ስለዚህ እንታይ እዮም ዝብሉ ዘለው ኤርትራ በጣሊያን ዝተገዝአቶ ኢትዮጵያ ተገዲዱ ምኒልክ ፈሪምዎ ዝበሃል ተገዲዱን ኣታሊሎምን እዮም በር ፍትዩ ኮነን ገይርዎ እዮም ዝብሉ ዘለው ብኻላ ዘራርባ እቲ ኤርትራ ሓራ ኮይናትሉ ወይ ኣብ መግዛእታዊ ዶባት ዝምርኮስ ዝበሃል ስነ መጎት እውን ኣይንቕበሎን ኢና እዮም ዝብሉ ዘለው ናይ ኤርትራ ሪፈረንደም ኣይንቕበሎን ኢና ኤርትራ ዝተቃለሰቶ ኣይንቕበሎን ኢና ውዕል አልጀርስ ዝተፈረመ ኣይንቕበሎን ኢና መግዛእታዊ ውዕላት ዝተገበረ ቀደም እውን ኣይንቕበሎን ኢና ምንን ማለት እዩ እዚ ኸ እንታይ ዘርእየካ እዚኦም ጎረቤትና እዞም ሃገራትያቶም ኢሊትናቶም እንታይ ይሓስቡ ኣለዉ ክትሪኦም ከለኻ ኩሉ እዚ ዝብልዎ ዘለዉ መሰረት ናይቲ ሓይሊ ምስ ረኸቡ ኣብ ልዕሊ ኤርትራ ክገብርዎ ዝኽእሉ እዩ ወላ እውን ብሕጋዊ መንገዲ ኤርትራ ትምልስ ኣላያ ኣብዚ ቀረባ ዝገበርዎ ሓንቲ ፅሕፍቲ ብተደጋጋሚ ኤርትራ ብመንገዲ የማነ ይኹን ኣምባሳደር ቢንያም ብካልኦት መንገድታት ሶፊያ ብኩሉ መንገዲ ኣምባሳደር ሶፊያ ተሰማርያን ብብዙሕ መንገዲ እዮም ዝመልሱ ዘለዉ ውዕል አልጀርስ ኣብ 2018 ዝተፈረመ ውዕል ኣብ መንጎ ኤርትራን ኢትዮጵያን ክልተ ዓበይቲ ነጥብታት ነይርዎ ክልተን ሃገራት ልኡላውነትን ግዛታዊ ሓድነት ናይ ክልተን ሃገራት ንክቕበላን ከኽብራን ከምኡ ድማ ነቲ ውሳነ ናይ ኮሚሽን ዶብ ዝሃቦ ንዑ ከተግብራ ከም ዘለወን እየን ውዕል ፈሪመን ካልእ ኣምባሳደር ቢንያም ይኮም ኢሉ ፅሒፉ ንኣምባሳደር ቢንያም ባይ ዘ ወይ ብዙሕ መፈራርሂ ኣንጻሩ ይፅሕፉ እዮም ኣብ ኢትዮጵያ ኮይኑ ከምዚ ዝገብር ዘሎ ገለ ይብሉ እዮም ኣይ ዶንት ቲንክ እቲ ናይ ፖለቲካል ኢሚዩኒቲ ወይ እውን እቲ ናይ ቪየና ኮንቬንሽን ሓደ ኣምባሳደር ኣብ ዓድኻ ክኣቱ ከሎ እንታይ ዓይነት መሰላት ከም ዘለዎ እውን ዝርድኦም ኣይመስለንን ግን ኣይ ቲንክ እቲ እንጠራናቶም ደረት የብሉን ካልእ እውን መንግስቲ ኤርትራ ብመንገዲ ሚኒስትር ሓበሬታ ናይ ኤርትራ ዘውፅኦ እውን እንተኾነ ኣገዳሲ ኣርቲክል ፖስት ገይሮም ነይሮም ካብኡ ድማ ናይ ኢትዮጵያ ናራቲቭ versus Eritrean sovereignty Ethiopia's officials claim there is no legal basis for Eritrea's independence framing it as Ethiopia's lost cost ተደጋጋሚ ናይ ኤርትራ ልኡላውነት ቅቡል ምክንያት ከም ዘይኮነን ወይ እውን ኤርትራ ዝኸደቶ መንገዲ ናብ ናፅነትን መሰረሰ ውሳነን ክወዛ ዘይክእል ከም ዝኾነ እዮም ዝገልፁ ብኻል ድማ ኣብ ደገ ባሕሪ ከም ዝተመንጠሉ እዮም ገይሮም ዝቆፅርዎ እዚ ከዓ this narrative is described as historical false and legally indefensible ስለዚ እቲ ዝጥቀመሉ ሓደ ታሪኻዊ ሓሶትን ጌጋን እዩ ብሕጊ ድማ ኣብ ቤት ፍርዲ ቀሪቦም ክከላኸለሉ ይክእሉን እዮም ስለዚ ብኸመይ እዮም ብተደጋጋሚ እንታይ ዝብሉ ፕሮፓጋንዳ ጥራይ ብፖለቲካ ጥራይ ከተውየሉ ትኽእል እምበር ቤት ፍርዲ ክትቀርበሉ ይትኽእልኒ ኢኻ ባይ ዘ ወይ ካልኦት ኣማኸርቲ ናይ ኣቢ እንታይ ይብሉ ኣለዉ ምስ ኤርትራ ዝተባሃለ ዓብ ጌጋ እዩ ነይሩ ይብሉ ኣለዉ ኣብታ ናይ ሶማሊላንድ ተመሊስና እታ ዝሓሸት ንሳያ ነይራ ናብ ኤርትራ ዝገበርናዮ ፈተና ግን ኮምፕሊት ጌጋ እዩ ምክንያቱ ሕጋዊ መንገዲ የብልና ናብ ቤት ፍርዲ ክንከይድ ንኤርትራ ክንስዕራ ንኽእል ስለዘይንኽእል መጀመርያ ወረቐትናን ሽምናን ከየበላሸና ኣብ ሶማሊላንድ ዘሎ ምሳና ክሰርሕ ዝኽእል መንግስቲ እናሃለወ ናብ ኣይና ክንፍትን ዘለና ሕጂ እውን ግዜ ከይቀተልና እዮም ዝብሉ ዘለዉ ዘገርም እዩ ዘገርም ጥራይና ንሰምዕ ዘለና ስለዚ ኩሉ ንሪኦ ዘለና ድማ ሓደ ብሓደ ኣብዚ ጭብጢ ብጭብጢ እናሃቡ ይመልሱሎም ኣለዉ ምናልባት ኣብ ኬትኩም ክትሪእዋ ትኽእሉ ኤርትራ ትምልስ የላን ከይመስለኩም ትምልስ ኣላያ ማዕረቲ ንሶም ዝኸድዎ ዘሎ ዕብዳንን ፅላል እንዳያ ከይዘይደለየት እምበር ነቲ ዝግብኦ መልሲሲ ትህብ ኣላያ ካልእ ናብ ኤርትራ ገፅና ስግር ክንብል ኢና ነዚኣ እናረኣና ንቐፅል ኣብዚኣ ሓንቲ ፅብቕቲ መልሲ ሂቦም ነይሮም ሓንቲ ካልእ ዝደለዋ ናይ አሉላ ኣላ ማለት እዩ ራስ አሉላን ጠቅሰው ቀይ ባህር የኢትዮጵያ ሉዓላዊ ድንበር ሆኖ ኖሯል ይኖራልም ራሳቸውን የአሉላ ልጆች ብለው ደግሞ የሚጠሩት ሰዎች ወይም ደግሞ እንደ ትውልድ ራሱን ኔሩን ይነብርን ዝብል ድምፆ ወላ ፕራይም ሚኒስተር አብይ ናይ አሉላ ፈረስ ኣብ ቀይሕ ባሕሪ ይሰቲ ነይሩ ገለ ኣነ ዝገርመኒ እዚ ናይ አሉላ ፈረስ ባሕሪ ናይ ኣብ ባሕሪ ዝነብር እንስሳ ድዩ ወይ ሰለስተ ፈረስ ኣርባዕተ እግሪ ኣብ ባሕሪ ከም ባሕሪ ዝሰቲ ፈረስ ተራ ይፈልጥኒ አሉላ ኣብ ገምገም ባሕሪ ብፅሑ ኣይፈልጥኒ ግርም ብሓቅኻ ባሕርና ጨው ከም ዝኾነ እውን ኣይፈልጡን እዮም መስለኒ ብርግፅ ፀገም ኣለዎም እዩ ማጨው ሰቲኻ ይትቕፅልኒ ኢኻ ግን ባሕሪ ንዘይፈልጥ እቲ ባሕሪ ኩሉ ዝስተ ማይ ስለ ዝመስሎም ንሳቶም ካብ እዚ እውን ንባዕሉ እቲ ፕሮፓጋንዳ ክገብሩ ከለዉ እውን ናይ ኣፍልጦ ፀገም ከም ዘለዎም እዮም ህድሞና ዝገልፁ ዘለዉ ብሪልየንት ዝኾነ ሓሳብ ኢና ንሰምዕ ዘለና ኣብዚ እውን እዚ ታሪካዊ ዝተፈላለዩ ታሪካዊ መርትዕታት ኣሎ ድሕሪ ምፍራስ ኣክሱም ኢትዮጵያ ናብ ባሕር ትቐል እዚ ሃገር እዚኣ ሰብ ነይርዋ እዩ ስቲል ሰብ ኣለዋ እዩ ሰብ ክህልዋ ከም ዘለዎ ነቲ ሕድርቲ ተቐቢልካ ድማ ንምቕፃሉ ኢለ ይሓስብ ከምዚ ዓይነት መልእኽቲ ተመሓላልፉ ይሓስብ I don't know, I feel something, but I can't express it. And then what I want to say is we have a responsibility. We have a big responsibility for our country.
I don't know. They played their role. They do their role. What did they have to do for this country? And we have to do our role. ንሶም እጃሞም ገይሮም እዮም ንሕና እንታይ ኢና ንገብር እያ ትብል ዘላ እዛ ቆቋሕ ዝኾነት ቆልዓ ብትኽክል ኣብ ኤርትራ ዘሎ መንእሰይ ዓብይ ሓላፍነት ይፅበየ ኣሎ ደገ ዘለኻ እውን ዓብይ ሓላፍነት ይፅበየካ ኣሎ ሓደ ግዜ ኣነ ኩሉ ግዜ እንታይ ዝብል ንኤርትራ ኣብ ውሽጢ ዘሎ ብዙሕ ይጠቕማ ደገ ዘሎ ግን ጥቕሚ የብሉን ገይሩ ዝገልፅ ሰብ ትሰሚዕኻ ጌጋ እዚ ኤቭሪባዲ ኢዝ ዩስፉል ንኤርትራ ኩሉ ዘድልያ ደገ ዘሎ ካል ኣበርክቶታት ዝገብረሎ ኣብ ውሽጢ ዘሎ ክገብሮ ዘይክል ዓይነት ጸጋታት ኣለዎ ደገ ዘሎ ስለዚ ኣብ ደገ ዘሎ ሰብ ነቲ ሃገር የድልያዩ ኣብ ውሽጢ ዘሎ የድልያዩ ኣብ ቦታኦም ኩሎም እዮም ዘድልይዋ ኩሉ ግዜ ዘክሩ ኤርትራ ውሕድ ህዝቢ ዘለዋ ውሕድ ህዝቢ ዘለዋ ክደግመልኩም እየ 6 ሚልዮን ይኹን 7 ሚልዮን ውሕድ ህዝቢ ዘለዋ ምክንያቱ እንታይ ኢለኩም ኩሉ ግዜ ዘክሩ ሲንጋፖር ክንዲ ዳህላክ እያ ትኸውን 5 ሚልዮን ህዝቢ ድማ ኣለዋ ደሴት ዳህላክን ከባቢያን ጥራይ ይውሰዱ ስለዚ ህዝቢ ኤርትራ ብምሉእ ኣብ ዳህላክ ክቕመጥ ይኽእል እዩ ኣብ ዳህላክ እናተቐመጠ ተረፍ መሬት ክህልዎም ይኽእል እዩ መዓት ኣብ ደገ ባሕርን ወደብን ጌርካ ማለት እዮም ስለዚ ኤርትራ ዓባይ ሃገር እያ ዓባይ ሃገር ስለዝኾነ ኣፅቢብና ክንሓስብ የብልናን እዚኣ ትማሊ ዘቋረፅኩም ድማ ሰብ ንበርበረ እንታይ ኢኖቬሽን የድልዮ ወይ እንታይ መፅናዕትን ፃዕርን ድኻምን የድልዮ ንበርበረ ኢሉ ሓቲትኒ ኣነ ከዓ ነዚኣ ከብረሃ ደሊ እቲ ቀንዲ ንበርበረ ዘመቁሮ ቀመማት ካብ ሕርሻ ክመፅእ ከሎ ብዙሕ ብዓይንና ወይ ነፊና ክንፈልዮ ዘይንኽእል ኣብ ነዊሕ ግዜ ከዓ ንኣደዳ ሕማምን እዛ ናይ እስራር ጦቲል ሽማ ይፈለጥኮ ነይረ እስራር ጦቲል ዝበሃል ወዲ ሓቢ ጅግና ኤርትራዊ እዩ ኣብ ቱርኪ ዝቕመጥ very successful businessman ብዛዕባ ካልእ ነገራት ጥራይ ዘይኮነ ብዛዕባ እዚ በርበረ ሳነ ክፈቱ ማሓት እየ ስለዚ ብዛዕባ በርበረ ደቂ ኣንስትዮ ይፈልጣ እየን ኣነ ግን ኣይፈልጥን ነይረ was very useful በርበረ ኢኖቬሽን የድልዮ ክንፈልጦ የድልየና ስለዚ ነቲ ነገር ድማ ብቴክኖሎጂ ገይሩ ኢንሃንስ ገብረሎ is a very interesting thing እግረ መንገደይ تفلتوا استوكسكم يمسكن هوب اب كالاغات امرخيبه خمصالكم تمالي قرصرصنا بلت ابتاز حلفت فيديو قراريص امتيو كقربو سلازدلو خينا لو مارسب زغودي بليز لايك غبروا شير غبروا ريتو من حسابكم انغرفوا ليتس جو عبد مريتي بحرام مدرك داتي يا ناتي تبراك ملك في الحواتي وليش قدامت كتاب الحزي ايدا فهمتك عبد مريتي بحرام مدرك داتي يا ناتي تبراك ملك في الحواتي وليش قدامت